ሰላም ሰላም ተኸታተልቲ ሰላም ቴክ ቲቪ፣ ከመይ ትኾኑ? ኣብ ዘለኹሞ ሰላምን ጥዕናን። እምበኣር ተመሊሰኩም ኣለኹ ብሕፅር ዝበለት ቪድዮ ማለት እዩ። ሎማዓንቲ ከመይ ጌርና ኣብ መሰንጀር እናተጠቀምና ከለና ኣብ ውሽጢ ወይ ክንፀሓፍ ድዩ ወይ ክንዳወል ከለና ንፍሬንድና ከመይ ገይሩ ኦንላይን ከም ዘይከዶ ወይ ኦንላይን ከም ዘለና ክርእየና ከም ዘይክእል ንሱ ክንዓፅዎ ንኽእል ክንርኢ ኢና ማለት እዩ። ሰናይ ምክትታል። ኣብ ክልቲኡ ኢና ክንሪኦ ማለት እዩ። ኣብ ኣንድሮይድ ከምኡውን ኣብ ኣይኦኤስ ማለት እዩ። ኣብ ኣይፎን ከምኡውን ኣብ ሳምሶንግ ማለት እዩ። እዛ ዘርእየኩም ዘለኹ ኣብ ሳምሶንግ እያ ማለት እዩ። ፀኒሕና ብድሕሪ እዛ ቪድዮ እዚኣ ኸ ኣብ ኣይፎን ኣለትና። እምበኣር ኣብ መሰንጀር ንኣቱ። ኣብ መሰንጀር ምስ ኣተና ኣብቲ ላዕሊ ንሪኦ እንተ ደኣ ሃሊና ማለት እዩ፣ ናይ ፕሮፋይልና ስእሊ ዝሓዘ መፂእና ኣሎ ማለት እዩ። ኣብኡ ክሊክ ንሃርም። ኣብኡ ክሊክ ምስ ሃረምና፣ ውርድ ኢልና እንታይ ንርኢ? ትሕቲ ስምና ማለት እዩ፣ ኣቨላብሊቲ ዝብል ክሊክ ንሃርም። ኣብኡ ክሊክ ምስ ሃረምና ከም ዝሪኦ ዘለና ማለት እዩ፣ ኦፍ እዩ ደሎ ናተይ። ኦን ክትፀንሓኩም ከላ ከምዛ ንሪኣ ዘለና ኩሉ እቲ ፍሬንድና ኦንላይን ከም ዘለና ክኸዶ ይኽእል እዩ ወይ ክርእየና ይኽእል እዩ ማለት እዩ። ኦን ክትፀንሕ ከላ ከምዚኣ ጌርና ኦፍ ንግበራ ማለት እዩ። ዝኾነ ፍሬንድና ኦንላይን ከም ዘለና ክኸዶ ኣይክእልን እዩ ማለት እዩ። እዚኣ ናይ ሳምሶንግ ትመስል ነይራ፣ ፀኒሕና ናይ ኣይፎን ክሪኣ ኢና ማለት እዩ። ሰናይ ፃንሖት። እምበኣር ደጊምና ብኣይፎን ከዓ ከመይ ትመስል ክንሪኣ ኢና ማለት እዩ። ኣብ መሰንጀር ንኣቱ። ኣብ መሰንጀር ምስ ኣተና ከምቲ ኣብቲ ታሕቲ ንሪኦ ዘለና ማለት እዩ፣ ናይ ሆም ከምኡውን ኮል፣ ካሜራ፣ ናይ ሰብ ቅርፂ ዝሓዘ ማለት እዩ፣ ፒፕል ዝብል ከምኡውን ጌም ኢሉ መፂና ኣሎ ማለት እዩ። ኣብታ ናይ ፒፕል ትብል ዘላ ኣብኣ ክሊክ ምስ ሃረምና ከምቲ ኣብቲ ላዕሊ ንሪኦ ዘለና ኦል ኣክቲቪቲ ዝብል ማለት እዩ፣ ከምኡ ክመፃና እዩ። ኣብታ ኦል ክሊክ እንተ ደኣ ሃሪምና እቶም ፍሬንድና መን ኦንላይን ኣሎ መን ከዓ ኦንላይን ዘየለ ክንሪኤላ ንኽእል። ኣብታ ኣክቲቪቲ እንተ ደኣ ኣቲና ከዓነ ምስ ስምና ዝተተሓሓዘ ኮይኑ ናይ ኦፍ ወይ ከምቲ ናይ ኦን ክንገብረላ ንኽእል ናይ ኦንላይን ዝበልና ብድሕሪት መፅያትና ኣላ ማለት እዩ። ንኣብነት ናተይ ከም ዝሪኦ ዘለና ኦፍ እዩ ደሎ ማለት እዩ። ኦን ክትፀንሓኩም ከላ ከምዚኣ ጌርኩም ናብዛ ንሪኣ ዘለና ናብ ፃዕዳ ትመልስዋ ማለት እዩ። ከምዛ ንሪኣ ዘለና ናብ ፃዕዳ ትመልስዋ። ካብኡ ዝኾነ ሰብ ፍሬንድና ኦንላይን ኣለናን ዘየለናን ኣብ ውሽጢ መሰንጀር ንጥቀም ከም ዘለና ክርእየና ኣይክእልን።